ዕዙዝ ሰላምታና ተቐበሉ። ናይዚ ዩቲዩብ ቻናል ተዓዘብትና ከመይ ትጸንሑ? ነዚ እዋን ዘዳለኹዎም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። ንፍኖም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ናይ ኣሜሪካ ናይ ኲናት መራኽብ ናብ ኢራን ምቕራበን ስዒቡ ኣብቲ ዞባ ውጥረት ተጋዲዱ ኣሎ። ናይ ኢራን መንፈሳዊ መራሒ ኣያቶላ ዓሊ ናይ ኣሜሪካ መጥቃዕቲ ክካየድ ይኽእል እዩ ዝብል ዝቐረበሎም መጠንቀቕታ ጸጥታ ስዒቦም ኣብ ቴህራን ናብ ዝርከባን ኣዝዩ ዝተሓላለኸ ትሕቲ መሬት መዕቆብን ከም ዝኣተዉ ናይ ኢራን መራኸቢ ብዙሃን ኢራን ኢንተርናሽናል ኣፍሊጡ። ናይ ኢራን መራኸቢ ብዙሃን ኢራን ኢንተርናሽናል ከም ዘንበቦ ላዕለዎት ወተሃደራውን ጸጥታውን በዓል መዚ ናይ ኣሜሪካ መጥቃዕቲ ናይ ምፍጻም ዕድሉ እናወሰኸ ምምጽኡ ድሕሪ ምጥንቃቖም እቲ መራሕቲ ናብ ጽኑዕ ጣሻታትን ኮንክሪታትን ከም ወትሩ ምእታዎም ተገሊጹ። ነዚ ስዒቡ ድማ ናይ ዕለታዊ ኣመራርሓ ስራሕ ሳልሳይ ወዶም ማሱድ ካሚኒ ከም እትረኸቦን ምስ መንግስታዊ ኣካላትን ዝግበር ርክብ ድማ ብኦም ጥራይ ይካየድ ከም ዘሎ ተፈሊጡ። እዚ ናይ በዓል መዚ ኢራን ስግኣትን ዝወሰኸ ፕሬዚዳንት ኣሜሪካ ዶናልድ ትራምፕ ዝሓለፈ ዓርቢ ዝሃብዎ መግለጺ ስዒቡ እዩ። እቲ ፕሬዚዳንት ብዙሓት ናይ ኲናት መራኽቦም ናብ ከባቢ ኢራን የቕርቦ ከም ዘሎ ገሊጾም ስጉምቲ ክወስዱ ከም ዝኽእሉ ምዝራቦም ይዝከር። በዓል መዚ ኢራን ብወገኖም ንዝኾነ መጥቃዕቲ ከቢድ መልሲ ከም ዝህቡ የፈራርሑ ኣለዉ። እዚ ከምዚ ኢሉ እናሃለወ ኣብቲ ዞባ ዝኾነ ሰዓት ኲናት ክውላዕ ይኽእል እዩ ክብሉ ሓደ ላዕለዋይ በዓል መዚ ኢራን ተዛሪቦም። ኣብ ፓርላማ ኢራን ኣባል ኮሚሽን ሃገራዊ ጸጥታን ጉዳያትን ወጻእን ፖሊሲ ዝኾኑ ሳላር ዝተባህሉ በዓል መዚ ኢራን ኣብ መንጎ ኢራንን ተጻረርቲ ኲናት ንክውላዕን ኣብ ናይ መወዳእታ ሰዓት ኢና ክብሉ ገሊጾም። ኲናት ካብ ሕጂ ጀሚሩ ብዝኾነ ሰዓት ክውላዕ ይኽእል እዩ ክብሉ ገሊጾም ኣለዉ። እዞም ኣባል ባይቶ ኮሚሽንን ጸጥታን ከም ዝበልዎ ሪፐብሊካን ኢራንን ኲናት ክመጽእ ንዓመታት ክንጽበ ጸኒሕና ኢና፣ ሕጂ እቲ ግዜ በጺሑ እዩ ክብሉ ዝሓለፈ ዓመት ሶኒ ምስ እስራኤል ን11 መዓልታት ዝተኻየደ ኲናት ኣዘኻኺሮም። ሕጂ ናይ መወዳእታን መወዳእታን በጺሑ ኢሎም። ካብዚ ንደሓር ኢራን ኣብዚ ኲናት ጥንቃቐ ብምባል ናይ ኲናት ሓዊ ዘይጥፍእ ክኸውን እንከሎ ናይ ሚድያታት ፖለቲካን መግለጽታት ኲናት ሕጂ እውን ተጋዲዱ ኣሎ። ከም እትርእይዎ ሕጂ ድማ ብዝኾነ ሰዓት ኣዕናዊ ኲናት ክለዓል ኣብ ናይ መወዳእታ ኣፍ ኢና ኢሎም። ቅድሚ መዓልታት ፕሬዚዳንት ኣሜሪካ ዶናልድ ትራምፕ ግዙፍ ናይ ኣሜሪካ ናይ ኲናት ኣውሮፕላናትን ዝጸዓነት መራኽብ ናብታ ኢራን እትርከብ ዞባ ምብራቕ ምግላጾም ይዝከር። እዚ ምዝራብ ድማ ኣብ እዋን ተቓውሞታት ዝቐትሉ ሰባትን ቅድሚ ሕጂ ተራእዩ ብዘይፈልጥ ኩነታት ልዑል ምዃኑ ዝገልጹ ጸብጻባት ምውጽኦም ስዒቡ። እዚ ከምዚ ኢሉ እናሃለወ ኣሜሪካ ንኢራን ንምውቃዕ እናተሃንደደት ምዃና ዘመላኽቱ ሓበሬታታት ብሰፊሑ ክወጹ ኣብ ዝጸንሕሉ እዋን ካብ ቢሮ ጸጥታ እስራኤልን ኣምሊጡ ወጺኡ እዩ ዝተባህለ ሓበሬታ ኣብ ሚድያ ኢስትል ኣይ ተሓቲሙ። ሎሚ መዓልቲ ቅድሚ ሰዓታት ሚድል ኢስት ካብ ቢሮ ጸጥታ እስራኤል ኣምሊጡ ዝበሎን ኣሜሪካን ጆርዳን ሕቡራት ኢሚራት ዓረብን ዝተባህላ ሃገራት ወሽመጥ ዓረብን ከም ዘዘራረበተን ደገፍ ክህባ መጥቃዕቲ ኣሜሪካ ንክካየድን ናይ ኣየር ክልኤን ክፈቕዳን ምቅብባል ከም እትከላኸለለንን ኢራን ክትወቅዕ ፍቓድ ምሃበን ዘመልክት ሓበሬታ ኣካፊሉ። ኣብ ለንደን ዝመደበሩ ሚድል ኢስት ኣይ ኣብ ሰበር ዜንኡ ቅድሚ ሰዓታት ከም ጸብጸቦ ጆርዳን ሕቡራት ኢሚራት ዓረብን ኣሜሪካን ኣብ ልዕሊ ኢራን እትገብሮ ጽኑዕ ወታደራዊ መጥቃዕቲ ደገፍ ንምሃብ ከም ተስማዕምዐ ዘርኢ ዝወጸ ሪፖርት ቢሮ ጸጥታ እስራኤል ኣምሊጡ በጺሑኒ ኢሉ። እዚ ዜና እዘን ሃገራት ብግልጺ ካብ ግጭት ገለልተኝነት ኢና እናበላ ንዝህብኦ መግለጺ ፍጹም ተጻራሪ ክኸውን እንከሎ፣ ኢራን ነዘን ሃገራት ተተሓባብር ኣሜሪካ ኢላ ንኽትፍርጀንን ዘገድድ ሓደገኛ ሰነድ እዩ ተባሂሉ ኣሎ። ሚድል ኢስት ኣይ ከም ዝገለጾ፣ እዚ ናይ ቢሮ ጸጥታ እስራኤልን ሪፖርት እዩ። ሓደ ናይ ኣየር ክሊ ፍቓድ ዝምልከት ክኸውን እንከሎ፣ ዋላ እኳ ብግልጺ እንተተኻሓዱ፣ ጆርዳን ናይ ኣሜሪካ እስራኤልን ጀታትን ብፍላይ ድማ ድሮናትን ናይ ኣየር ክሊ ተጠቒመን ናብ ኢራን ንኽኣትዋ ብሕቡእ ከም ዝፈቐደትን እቲ ሪፖርተር የረጋግጽ። ካልኣይ ድማ ምልውዋጥ ሓበሬታ ዝምልከት ክኸውን ከሎ፣ ሕቡራት ኢሚራት ዓረብ ኣብ ግዝኣት ዝርከቡ ናይ ኣሜሪካ ናይ ኲናት ቤዛትን ንመጥቃዕቲ ከገልግሉ እኳ እንተዘይደለየት፣ ብዛዕባ ምንቅስቓስ ኢራን ወሰንቲ ናይ ስለያ ሓበሬታታት ወይ ኢንተለጀንስ ንኣሜሪካ ተል ኣቪቭን ትቕበል ከም ዘላ ዝገልጽ ሓበሬታ እውን ኣካፊሉ። ሳልሳይ ናይ ሓባር ረብሓ ክኸውን እንከሎ፣ እቲ ሪፖርተር ከም ዘመልክቶ፣ ክልቲኤን ሃገራት ዓረብን ኢራን ኒኩሌርን መጥቃዕትታት ከም ዓብዪ ስግኣት ስለ ዝረኣይኦ፣ ኣሜሪካ ንዓቕሚ ኢራን እንተዳኸመትላ ብሕቡእ ሕጉሳት ከም ዝኾና ዘመላኽት እዩ ኢሉ። እዚ ካብ ቢሮ ጸጥታ እስራኤልን ኣምሊጡ ዝተባህለ ሪፖርተር ግልጺ ምዃኑ ናይ ኢራን ላዕለዎት በዓል መዚ ንሮይተርስ ዝሃብዎ መጠንቀቕታ ናብ ሓቂ ቀይርዎ። ኢራን ቅድም ክብል ናይ ኣሜሪካ ጦር ዝብገሰለን ወይ ደገፍ ዝሃባ ሃገራትን ናይ መጥቃዕትታት ቀጥታዊ ሽቶ ክኾና እየን ምባላ ይዝከር። ሕጂ እዚ ናይ እስራኤል ሪፖርተር ምውጽኡ ኢራን ሚሳይላት ናብ ዱባይን ኦመንን ክትዘዋወር ምኽንያት ክኸውን ይኽእል እዩ ዝብል ልዑል ስግኣት ተፈጢሩ ኣሎ። ኣልጀዚራ ኣብ ትንተንኡ እስራኤል ነዚ ሓበሬታ ሓሳብ ጌራ ክተስርቦ ከም እትኽእልን ጠርጢሩ ኣስፊሩ። ኢራን ምስ ዓረባውያን ጎረባብቲ ንክትጋጮን ዓረባውያን ሃገራት ብግድን ናብ ኲናት ንምእታውን ሓሲባ ክኸውን ይኽእል እዩ ክብል እስራኤል ድሕሪ እዚ ዜና ከም ዘላ ይእምት። ምስዚ ተተሓሒዙ ውሩይ ናይ እንግሊዝ ጋዜጣ ዘ ጋርዲያንስ ቅድሚ ሰዓታት ከም ጸብጸቦ ኣብ ኢራን ኣብ ልዑል ደረጃ ስልጣንን ዝተጸበኻዮ ፍጻመ ተፈጢሩ ይብል። ወዲ ፕሬዚዳንት ኢራንን ኣቦኡ ዝመርሕዎ መንግስቲ ዝወሰዶ ስጉምቲ ብምቁዋም ብምቅዋምን ድምፁ ከም ዘስምዐ ተገሊጹ። ኣብታ ሃገር ዝተለዓለ ህዝባዊ ዓመፅ ንምቁፅጻር ብምባል መንግስቲ ዝወሰዶ ናይ ኢንተርኔት ምዕጻው ስጉምቲ ብምንቃፍ በዓል መዚ ብህፁፅ ኢንተርኔት ናብ ዝነበሮ ክመልስዎ ይግባእ ክብል ጻውዒት ኣቕሪቡ ንመንግስቲ ኣቖጢዕዎ። ዘ ጋርዲያን ከም ዝበሎ ህዝባዊ ቁጥዐ መንግስቲ ኢራን ድሕሪ ምቁፅጻሩ ሕጂ ነገራት ናብ ምርግጋእ ድሕሪ ምምጽኦም እዩ። ሕቶ ሰብኣዊ መሰላትን ዝተለዓለ ክኸውን እንከሎ ኢንተርኔት ምዕጻው ናይ ህዝቢ ሓበሬታ ናይ ምርካብ መሰልን ካብ ምንፋግ ንላዕሊ ናይ ንግዲ ምንቅስቓሳትን ብምጉዳእን ኣብ ዜጋታት ተወሳኺ ጸቕጢ እናፈጠረ ምዃኑ ገሊጹ። ካሊእ ውሽጣዊ ፍልልይ ዘመላኽት ክኸውን እንከሎ ወዲ ፕሬዚዳንት ብግልጺ ንመንግስቲ ምንቃፍ ኣብ ሊቃን ኢራን ወይ ኢላይት ኣብ ደረጃ ስድራ ቤት እውን ኣብ ኣተሓሕዛ መንግስቲ ስምምዕ ከም ዝጠፍእ ዘርኢ እዩ ኢሉ ዘ ጋርዲያን። እዚ ፍጻመ ዝተፈጸመ ኣብ ቀሊል ግዜ ኣይኮነን። እዚ ፍጻመ ዝተፈጸመ ኣብ ቀሊል ግዜ ኣይኮነን ዝበለ ክኸውን እንከሎ በቲ ሓደ ወገን መንግስቲ ኢንተርኔት ዝዓጸዎ ናይ ሰወራ ዘብ ኣርጃንስ ኣብ ልዕሊ ሰልፈኛታት ዝወሰዶም ስጉምቲ ንዓለም ንኸይሪኦ ንምሽፋን እዩ ይብል እቲ ጸብጻብ። በቲ ካሊእ ወገን ናይ ኢሎን ማስክ ስታርሊንክ ሳተላይትን እዚ እገዳ እናሰበርዎ ምዃኑ ንመንግስቲ ከም ዘጨነቆ ይብል። ሕጂ እውን እቲ ፕሬዚዳንት ኢንተርኔት ይለቐቕ ብምባል ብግልጺ ምዝራቡ ንተቃወምቲ ዓብዪ ናይ ሞራል ደገፍን ክኸውን ዳግማይ ዕግርግር ክለዓል ይኽእል እዩ ብምባል እውን ኣብ ኢራን ተሰጊኡ። ኣብ መንጎ ኣቦን ወድን ጥራይ ዘይኮነስ ኣብ መሰረታት እቲ ስርዓት ምሽርሻር ከም ዘሎ ዘርኢ እዩ ኢሉ ዘ ጋርዲያን። ኣብ ላዕላዊ ግዛታትናን ተመዛበልትናን ትዕግስቲ እቲ ሰራዊት ህዝብናን ተወዲኡ እዩ ክብል መሪሕነት ሰራዊት ምክልኻል ትግራይ TDF ገሊጹ። ጀነራል ብወገኖም ግድን ክፍጸም ዘለዎ ዝበልዎ ጉዳያት ኣቕሪቦም ኣለዉ። ኣብ ክልል ትግራይ ህወሓት ይኹን እቲ ግዝያዊ ምምሕዳር ተመዛበልቲ ናይ ምምላስ ሓላፍነት ዘለዎ ምምሕዳር 4 ኪሎ ነዚ ከይተግበረ ምጽንሑ እናወቐሰ ብተደጋጋሚ ክሲ ከቕርቡ ዓመታት ሓሊፉ ኣሎ። ምምሕዳር ብልጽግና ብኣንጻሩ እናዋዘየ ብሚልዮናት ዝቑጸሩ ተመዛበልቲ ስደተኛታት እቲ ክልል ግና 5 ዓመትን ስቓይን ኣብ ዝተፈላለዩ መዓስከራትን ኣሕሊፍዎ ኣሎ። ኣብ ኲናት ትግራይን ቀዳማይ ተራ ዝነበሮም ገብረ ጻድቃን ሰራዊት ትግራይ ይኹን ህዝቢ ኣብ ጉዳይ ሉዓላውነት ግዝኣትን ተመዛበልትን ትዕግስቱ እናተወደአ ምዃኑ ዘርድኡ መግለጽታት ተስሚዖም። ሕጂ ምስ ፌደራል መንግስቲ ትግራይ ዘራኽቡ ገመድ ስምምዕ ፕሪቶርያ ጥራይ ብምዃኖም እዚ እውን ክበጣጠስ እናተገበረ ርክብ እናተበላሸወ እዩ ዝኸይድ ዘሎ ክብሉ ገሊጾም። ግዝኣታት ተመዛበልትን ከይተመለሱ ምጽንሖም ናብ ኲናት ክእቶ ከም ዝኽእል እውን ኣጠንቂቖም እዮም። ፕሬዚዳንት ግዝያዊ ምምሕዳር ትግራይ ጀነራል ታደሰ ወረደ ብወገኖም እዞም ክልተ ጉዳያት ማለት ምምላስ ግዝኣት ትግራይን ተመዛበልትን ግድን ክፍጸሙ ዘለዎም ምዃኖም ገሊጾም። ኣብ እንትጮ ኣብ ዝነበረ መደብ ህዝቢ እቲ ከባቢ ኣብ ቃልሲ ልዑል ተራ ከም ዝነበሮ እናዘኻኸሩ ኣብ ዘስምዕዎ መደረ ተመዛበልቲ ጸጥታኦም ብዝተሓለወሉ መንገዲ ምምላስን ቀዳምነት ሂብናዮ እንሰርሐሉ ዘለና እዩ ኢሎም። እዞም ጀነራል ቅድሚ መዓልትታት ኣብ ዘስምዕዎ ካሊእ መደረ ድማ ኣብ ጸለምቲ ዝተፈተነ ናይ ተመዛበልቲ ምምላስ መስርሕ ካብቲ ዝተሓሰበ ኣንጻር ውጽኢት ዘምጸ እዩ ክብሉ ብምግላጽ እዚ ኣገባብ ኣብ ካልኦት ከባብታት ክድገም ከም ዘይብሉ ምጥንቃቖም ዝዝከር እዩ። ኢትዮጵያ ከም ቅጽሪ ሰራዊት ኣብቲ ኲናት ከም ዝተሳተፈት ተሰሚዑ። ሰራዊት እታ ሃገር ኢትዮጵያ ሓዊሱ ንዓመጽቲ ሓይልታት ዘሚቱ እዩ ኣብ ዝበልዎ ወገናት ክሲ ከም ዝመስረተ ኣፍሊጡ። ኢትዮጵያ ኲናት ሱዳን ብተደጋጋሚ ብሓባር ዝለዓለ እዮም። ብፍላይ ኣብዚ ቀረባ እዋን ምምሕዳር ብልጽግና ይድግፎ እዩ ዝበሃል RSF ኣብ ክልል ቤንሻንጉል ጉሙዝ ስልጠና ክወስዱ መዓስከራት ምድላው ስዒቡ። ሰራዊት ሱዳን ክሲ ምቕራቡ ዝዝከር እዩ። ካብኡ ንደሓር ድማ ኣብ ግዝኣት ብሉ ናይል ማለት ኣብ ጥቓ ዶብ ኢትዮጵያን ሱዳንን ብተደጋጋሚ ናይ ኣየር መጥቃዕትታት ብሰራዊት ሱዳን ምፍጻሙ ኣይዝንጋዕን። ሕጂ ድማ ኣብ ሱዳን ኣብ ዝካየድ ዘሎ ናይ ሕድሕድ ኲናት ኢትዮጵያውያን ሓዊሱ ካብ ዝተፈላለዩ ሃገራት ዝመጹ ቁጽሪ ተዋጋእቲ ከም ዝተሳተፉ ሰበ ስልጣናት ሱዳን ንመራኸቢ ብዙሃን ገሊጾም። ኣብቲ ኲናት ዝሳተፍ ዘሎ ፈጣን ሓይሊ በጻሒ ወይ RSF ንኣባላት ንምጥንኻር ዝዋግኡ ቁጽሪ ወታደራዊ ኣብ ዝተፈላለዩ ሃገራት እናመልመለ ከም ዘሰለፈ ይኸሶም። እዞም ፈጣን ሓይልታት ካብ ጎረባብቲ ሃገራት ማለት ኢትዮጵያ፣ ደቡብ ሱዳን፣ ቻድን ካብ ደቡብ ኣሜሪካን ድማ ካብ ኮሎምቢያን ቅጽሪ ወታደራዊ ከም ዘመልመሉ ይግለጹ። ዋና ኣኽባሪ ሕጊ መንግስቲ ሱዳን ኣብ ልዕሊ ካብ 120 ንላዕሊ ወጻእተኛታት ቅጽሪ ወታደራት ክሲ ምምስራቱ ገሊጹ። ዋና ኣኽባሪ ሕጊ ኢንቲሳር ኣሕመድ ዓብደል ሙታዓል እቶም ክሲ ዝተመስረትሎም ወጻእተኛታት ዝተፈላለየ ዜግነት ዘለዎም እዮም ኢሉ። ከምቲ ኣኽባሪ ሕጊ ዝበልዎ እቶም ቅጽሪ ተዋጋእቲ ኣብዚ ልዕሊ 3 ዓመታት ዝቐረበ ናይ ሕድሕድ ኲናት ጎኒ እቲ ብጀነራል ሓምዳ ዳጋሎ ዝምራሕ RSF ተሰሊፎም ብምውጋኦም ክሲ ተመስሪትዎ። እቲ ብሓይልታት ጀነራላት ዓብደልፈታሕ ኣልቡርሃንን ኣብ መንጎ ፈጣን በጻሒ ሓይሊ ብጀነራል ሓምዳ ዳጋሎን ዝተፈጠረ ናይ ስልጣን ውድድር ዝተለዓለ ኲናት ብዙሓት ሃገራት ኢደን ዘእትዋ ኮይኑ ብኣሽሓት ዝቑጸሩ ህይወት ወዲዩ ብሚልዮናት ዝቑጸሩ ድማ ኣፈናቒሉ ሕጂ እውን ነቲ ሃገር ንኽልተ መቒሉ ቀጺሉ ኣሎ። ክቡራት ተኸታተልትና ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።